መልእኽቲ ሓዘን ሰዲዶም። እንታይ ኢልካ? መን እዮም? እስከ ድገመለይ ከለልዮም ኢሉኒ ሕልናይ። ወረ ምስ ሰማዕና ምውሓጥ ኣብይዎ መስለኒ ዝግርምቢጥ ዜና። ሰብ ክቡር እንድዩ ኣብ ጥዑይ ሕልና፣ ምስ ዓረፈ እሞ ኸኣ ኣዝዩ እዩ ዝኸብደና። መንግስተ ሰማይ የዋርስካ ምባል ንዝሓለፈ፣ ዋላ ከም ንግስቲ ኤልሳቤጥ ካብ 100 ብኣርባዕተ ዝተኾልፈ። ነውሪ የብሉን፣ ወዲ ሰብ ክቡር እዩ ዝኸበረ። ግዳ መን ኢኻ ንስኻ? መን እዩ እዩ እቲ ወረ? ከም ድሙ ንደቃ ክትድረሮም ሓሓኒቓ፣ መናእሰይ እንዳህለቅካ ናይ ጥፍኣት ሓለቓ፣ ዋላ ንኻልኢት ንደቓይቕ ዘይተፍቅድ ጠበቓ፣ ወንበር እተማሙቕ ዕሽላት እንዳሓቐቕካ። ከመይ ኢልካ ትሓዝን? በታ ዕድሚኣ ጸጊባ 70 ዓመታት ኢድ እንዳተነስኣላ ንግስቲ ተባሂላ፣ ልዕሊ ማንም ንምንባር ኣመቓቒራ ኣስተማቒራ፣ ናብቲ ዓዲ ኩልና ዝነቐለት ንግስነት ኣሰጋጊራ። ኣየ እዚ ምስሉይነት! ብሕልና ብልቦና ቀደም ዝዓረፍኩም፣ ኣብ ጸጽባሕ መልእኽቲ ሓዘን ተሰደድኩም፣ ውሽጥኹም ዓሪቡ ክንሱ ዲፕሎማሲ እንተሓለኹም፣ ሎምስ ይኣክል። ሰብ ኩኑ፣ ሰብ ምዃን ይሕሸኩም። እምበር ክንዲ ርብዒ ዕድመ ኤልሳቤጥ ዘይበጽሑ ጨለግዕ መናእሰይ ብዘይ ምኽንያት እንዳተሰድሑ። ዘገርም እዩ ዘደንጹ። ኣዚና ሓዚና ኢልኩም ክትጭርሑ ኣሽካዕላል እዩ ጸወታ ንስኹም ንህዝቢ ክትመርሑ። ዮሲ ኢንፊኒቲ።